سلام طعنا بالله كبرات ملكتنا معد زينا حزنا مصينا لنا مزيناتات انا برهان فسايه نوعلا بايت وكلت حزبي زملكت زيناتاتنا ناوكم كنبل فلما جن حصرت زيناتات تاعكم كبل بايت وكلت حزبي فدرئي اب زسالطو سرع اخيبو ببريزيدنت سالورق زودي زقربو لانفت منغستي 2016 عام تمرت بملو دمصي اصديقم بايت وكلت حزبي فدرئي مبل 30 عام رابعين زمن سرور أخيبو قدامي منستر أبي أحمد أبا استرخبلو أساليتم توم قدامي منستر كاب أولات بايت وكلت حزبي نستلعلو حتوتات ملاشن مبرهن هيبوم أبا موداتا ببريزيدنت سالورق زودي زقربلو أنفت منغست موشن 2016 عام تمرت بملو دمصي أصديقلهم ኢትዮጵያ ናብ ጎረባብቲ ሃገራት ሓንቲ ጥይት ናይ ምትኳስ ባህጊ የብላን ክብሉ ቀዳማይ ሚኒስትር አብይ አሕመድ አፍሊጦም ቀዳማይ ሚኒስትር አብይ አሕመድ ዲፕሎማስን ሕቶ ወደብን ኢትዮጵያ ጠሚቶም ካብ ባይቶ ወከልቲ ህዝቢ ንዝተልዓሉ ሕቶታት ምላሽ ሂቦም ቀንዲ ምዕቀን ዲፕሎማሲ ኢትዮጵያ ምስ ካልኦት ሃገራት ሓጋጊዝካን ተሓባቢርካን ምስራሕ ዝበሉ እቶም ቀዳማይ ሚኒስትር ኣብቲ ምዕቀኒ ሃገራዊ ረብሓ ሉዓላውነት መልክዓ ምድራዊ ታሪኻትን ዝብሉ ነጥብታት ከም ዘለዎ ኣብሪሆም ናብ ብሪክስ ምታው ብዝምልከት ንሓደ ወገን ደጊፍና ነቲ ካልእ ተቃዊምና ዘይኮነስ ካብ ረብሓና ብምብጋስ ይውን ኢሎም መንግስቲ ኢትዮጵያ ወደብ ብዝምልከት ዘለዓሉ ሕቶ ሓድሽን ሉዓላውነት ሃገራት ንምጉዳእ ዝተልዓለን ከም ዝኾነ ኣምሲሎም ዘቕርቡ ኣካላት ከም ዘለዉ እውን ተዛሪቦም እዮም ይኹን እምበር ሕቶ ወደብ ካብ ሓቃዊ ድሌት ዝብገስ እንትኸውን ኢትዮጵያ ንዝኾነት ሃገር ናይ ምጉዳእን ናይ ምውራርን ባህጊ ከም ዘይብላ ሓቢሮም ኢትዮጵያ ቅድሚ 30 ዓመታት ክልተ ወደብ ነይርዋ ብምባል ኣብቲ እዋን ዝነበረ ቁፅሪ ህዝቢ ይኹን ዓመታዊ ዕቤት ቁጠባ ምስትሕዝ ዘሎ እንትነፃፀር ውሕድ እዩ ኢሎም ስለዚ ሕዚ ዘለና ቁፅሪ ህዝቢ ኣብ ዝውስኸሉ እዋን ሰደድ ወፃን ኣታውን ብዒስራ ዓፅፊ ኣብ ዝማዕበለሉን ኣጠቃላሊ ቁጠባ ኣብ ዝምዕብለሉን እዋን ወደብ ብዝምልከት እነቕርቡ ሕቶ ብዘተን ልዝብል ምፍታሕ ኣድላይ እዩ ኢሎም ሕቶ ወደብ ምቕራብ ማለት ሉዓላውነት ኤርትራ ንምድፋእ ኣይኮነን ኢትዮጵያ ናብ ጎረባብቲ ሃገራት ሓንቲ ጥይት ናይ ምትኳስ ባህጊ እውን ኣይብላን ክብሉ ቀዳማይ ሚኒስትር አብይ አሕመድ ገሊፆም እዚ ጉዳይ ግዘ ከይወሰድና ሕዚ መፍትሒ ክንገብረሉ ይግባእ ዝብል እምነት ኣለና ጥሜት ፀገም እንተይ መፀ ተዘራሪብና ሕጋዊ መፍትሒ ነምፅእ ኢና ዝበልና ስለዚ ሕቶ ምቕራብና ከም ነውሪ ክውሰድ ኣይብሉን ክብሉ እውን ኣፅንኦት ሂቦምሉ እዚ ጉዳይ እንተዘይተፈትሑ ንኢትዮጵያ ጥራይ ዘይኮነስ ምስ ፍልሰት መናእሰይ ተዛሚዱ ስዑድ ዓረብ ታንዛንያ ደቡብ ኣፍሪካን ካልኦት እውን ዘምፅኦ ሳዕቤን ክንግንዘቦ ይግባእ ክብሉ ገሊፆም ኣሎም ድሕነት ኢትዮጵያ ንምሕላው ዘኽእል ሓይል ኣለና ግን ናይ በና ጥራሕ ዘይኮነስ ንኩሉ ሰላም ኢና ንደሊ ወደብ እንትልዓል ምስኩናት ጎንፅን ካልእን ክዛመድ እውን የብሉን ክብሉ ኣተሓሳሲቦም ስምምዕነት ሰላም ፕሪቶሪያ ብውሕዱ ንኣደታት ትግራይን ብሓፈሻ ድማ ንኣደታት ኢትዮጵያን እፎይታ ክህብ ከም ዝኻለን ተወሰኽቲ ሰባት ከይሞቱ ከም ዝገብረን ቀዳማይ ሚኒስትር አብይ አሕመድ ገሊፆም ቶም ቀዳማይ ሚኒስትር ነዚ ዝበሉ ከይደ ፈጻጽማ ውዕል ሰላም ፕሪቶሪያ መልኪቱ ካብ ኣባላት ባይቶ ወከልቲ ህዝቢ ዝቐረበሎም ሕቶ ኣብ ዝሃብሉ መብርሂ እዩ ካብዚ ሓሊፉ ድማ ብመሰረት ዝተገብረ ስምምዕ ግልጋሎት ወሃብቲ ትካላት ከም ቀረብ ሓይሊ ኤሌክትሪክ ግልጋሎት ቴሌኮም መጓዓዝያን ባንክን ሓዊሱ ብስፍሓት ስራሕ ንኽጅምሩ ከም ዝተገብረ ኣብሪሆም መንግስቲ ትክልል ተጣይሹ በጀት ተፈቒዱ ዝዓነው ትካላት ኣብ ምህናፅ ሰፊሕ ርብርብ ከም ዝተገብረን ብጣዕሚ ብዙሓት ነገራት መስመር ክሕዙ ከም ዝኽኣሉን እውን ገሊፆም ዝተረፉ ስራሕቲ ኣለው እቶም ዝተረፉ ስራሕቲ ብወገን መንግስቲ ትግራይ ብወገን ፌደራል መንግስትን መንግስቲ ክልል ኣምሓራን ብምትሕባርን ሰላም ብምቕዳምን ፈተና ጸላእና ሓቢርና ንነብር ከም ዝኾና ኣሚንና ብምቕባል
ብልዝብ እናተፈትሑ ክኸዱ እዮም ኢሎም ዝተረፈ ስራሕ ስለዘሎ እንተዘይተወጋእና ዝተረፈ ስራሕ ስለዘሎ ናብ ዝነበርና እንተዘይተመለስና ምባል ግን ጥፍኣት እዩ ዘምጽእ ክብሉ እውን ኣገንዚቦም ኣብ ዝኸፈአ ነገር ስለ ዝነበርና ሕዚ ብዝተወሰነ መልክዑ እናፈታሕና ናብ ዝሐሸ ኩነታት እናኣተና ንርከብ እውን ኢሎም ቀዳማይ ሚኒስትር አብይ አሕመድ ኮሚሽን ሃገራዊ ዘተመልኪቶም ኣብ ዝሃብዎ መብርሂ መንግስቲ ኣድላይ ሓገዝ ከም ዝገብር ብምግላጽ እቲ ኮሚሽን ኩሉ ንባዕሉ ክብል ክድግፎ ከም ዝግባእ ኣገንዚቦም ብዝተፈላለዩ ዘበናት ዘይተጠቐምናሉ ዕድል ሕዚ እውን ከየምልጠና ንኮሚሽን ሃገራዊ ምክክር ሓገዝ ንክንገብር ይግባእ ክብሉ እውን ኣተሓሳሲቦም ቀዳማይ ሚኒስትር ተላበርቲ ሕማማት ብዝምልከት ኣብ ዝሃብዎ መብርሂ ከም ሕማም ዓሶን ኮሌራን ዝበሉ ሕማማት ኣብ ዝተፈላለዩ ከባብታት ኢትዮጵያ ከም ዝተረኣዩ ብምግላጽ ብለውጢ ከባቢ ኣየር ዝመጹ ከም ዝኾኑ ኣብሪሆም መንግስቲ ተላበርቲ ሕማማት ንምክልኻል ኣድለይቲ ኣፋውስ ናብ ሃገር እናተወ ከም ዝርከብ እውን ገሊጾም ቀዳማይ ሚኒስትር አብይ አሕመድ ስርዓተ ትምህርቲ ንምስትኽኻል እናተገብረ ዝርከብ ስራሕቲ ተጠናኺሩ ከም ዝቕጽል ገሊጾም እቶም ቀዳማይ ሚኒስትር ጽሬት ትምህርቲ ብዝምልከት ንኣባላት ፓርላማ ኣብ ዝሃብዎ መብርሂ ጸገም ስርዓተ ትምህርቲ ኢትዮጵያ ንነዊሕ እዋን ዝጸንሐ ከም ዝኾነ እዮም ገሊጾም ጽሬት ትምህርቲ ንምስትኽኻል ሮድ ማፕ ስርዓተ ትምህርቲ እንትሕንጸጽ ኣብ 7 ነጥብታት ብዕቱብ ምስራሕ ከም ዘድሊ ተሓሲቡ ከም ዝተኣተወ ዝሓበሩ እቶም ቀዳማይ ሚኒስትር ንሳቶም እውን ስርዓተ ትምህርቲ ምቕያር ዓቕሚ መምህራን ምዕባይ መሰረተ ልምዓት ትምህርቲ ምስፍሕፋሕ ስርዓት ፈተና ምምሕያሽ ምገባ ተምሃሮ ምጅማርን ላዕለዎት ትካላት ትምህርቲ ጽሬትን ምድንፋዕን ዝብሉ ይርከብዎም ኢሎም ውጽኢት ፈተና ብዝምልከት ተምሃሮ ናይ ህይወት ፈተና ካብ ዝወድቁ ናይ ሓደ ግዜ ፈተና እንተወደቁ ዝሓሸ ከም ዝኾነ ገሊጾም ብናይ ቀለም ትምህርቲ ዝወደቁ ብትምህርቲ ሞያ ኣብ ዝለዓለ ብርኪ ክበጽሑ ከም ዝኽእሉን እዚ ንምዕዋት ምቹው ሃዋህው ንምፍጣር እናተሰርሐ ከም ዝኾነን ተዛሪቦም መጀመርያ ዝወደቁ መጠናኽር ፈተና ብምውሳድ ክሓልፉ ከም ዝኽእሉ እውን ኣገንዚቦም ስርዓተ ትምህርቲ ንምስትኽኻል እናተገብረ ዝርከብ ስራሕቲ ተጠናኺሩ ከም ዝቕጽል ብምግላጽ ኣብ ሓፂር እዋን ስርዓተ ትምህርቲ ክስተኻኸል እዩ ዝብል እምነት ከም ዘለዎም ገሊጾም እቶም ቀዳማይ ሚኒስትር ሚድያ ኣመልኪቶም ኣብ ዝሃብዎ ምላሽ ሚድያታት ንኽድመፁ ክብሉ ናይ ሓሶት ሓበሬታ ከፈልፍሉ ይኽእሉ እዮም መሪፅካ ናይ ምስማዕ ጉዳይ ግና ናይ ህዝቢ ክኸውን ኣለዎ ኢሎም መስመር ዝስሓቱ ሚድያታት ብሕጊ ስርዓት ንክሕዙ ከም ዝግበር እውን ኣተሓሳሲቦም ከቅርብ ጊዜ ጀምሮ ኢትዮጵያ በአንዳንድ ጉዳዮች ውይይት ያስፈልገናል የሚል ጥያቄ ስታነሳ ወረራ ሊካሄድ ይችላል የሚል ስጋት እንዳለ ይደመጣል። ለመላው ኢትዮጵያ ሕዝብና ለሀገር መከላከያ ሰራዊት በዚሁ በተከበረ ቀን መግለጽ የምፈልገው ኢትዮጵያ በኃይልና በወረራ ማሳካት የምትፈልገው አንዳች ነገር የለም። ለጋራ ጥቅም፣ ለጋራ እድገት፣ ለጋራ ብልጽግና ሁሉም አሸናፊ በሚያደርጉ ጉዳዮች ከወንድሞቻችን ጋር ተወያይተን የጋራ ጥቅም የምናስከብር እንጂ በኃይል ፍላጎቶቻችን ለማሳካት ወንድሞቻችን ላይ ቃታ የምንሰነዝር እንዳልሆን በአጽንኦት ላረጋግጥላችሁ እወዳለሁ። ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት ከምርሕ ቀዳማይ ሚኒስትር አብይ አሕመድ ጸገማት ብሓይሊ ዕጥቂ ንምፍታሕ ዝፍትኑ ዘለዉ ሓይልታት ንልዝብ ክቕመጡ ይግባእ ክብሉ ኣተሓሳሲቦም እቶም ቀዳማይ ሚኒስትር ነዚ ዝገለጹ ኣባላት ባይቶ ወከልቲ ህዝቢ ኣብ ወድዓዊ ጸገማት ጸጥታ ድሂቦም ንዘለዓልዎ ሕቶ ምላሽ ኣብ ዝሃብሉ እዋን እዮም ንጸብጻብ ንብረቴ ተኾነ ኣባዲ ደመቀ
أب استفلالي كبابتات كل محراز رايس أجمعت أتتا أب مفتاح زسرح زلو سرحتات بزملكت أبلات بيت مخر وكل تزبين قدامي منستر أبي أحمد حتو العلم تم قدامي منستر دما نستلعلو لهم حتو مبريه بوم هزوز عواج كاب استعوج نابزي أب كل الأمحراز ترأيلو تتعت انت أيوم أنصراوي سلام أمتطوال تنصاص أرزخون السلام فتيريو اتكلل كاب مبتانا دحينيو يخون امبر ملوء سلام أيترغبن توساق ميت انسرحن يدلئيو أب أوروميا حويسو أب كالوت كبابتات فتورو زلو تأجمات أتتا وحسب زغنا من قدين مفتاح من قستي أب الزرحم زلو سرحتتات اتوم أبالات بيت مخري توساقي حتو زغربون تخنو اتوم قدامي منستر دما مبريه بوم قنصن هوكتن أب زحصر أوان بسلام نكفتح بمنغستي أب زسرح زلو سرحتي مبرن تزوهاب بيسفروا بأمارا وستم بأوروميا وستم بأوروميا نامارا كبابي أب أوروميا أمحارا كونه كالوت كبابتاتن منتراتن قنص إرأيو إزم قنصتات سبز قتلو نبرت زعنو كابا قعزنا زتعنا قفون زيد ليون نقرات يوم ناتنا دليت كل جزي سلاميو تزاريمنا كنلفع زلنا أب هاجرنا سلام كسفن سلن بهجيو بعتقات حالتات زرايس أجمعت أتتا دعن النتيجات أب حدقة وشتي إن أتوك السام معازن زبل زقرب حتو عتكي زل علو حالتات نسلام أو لزب نقمت ونس أجمعت نقفتحون اتوم قدامي منستر ملختم حلالفهم كلاش أنجبو بيتأكاو للوندموتشاتش عتقل علوم أب برخا زلو أحواتنا سلام أيتنعقو نسلام نحلو زحش نجر نسو يوزبل إيو اتملاش أب أوروميا حتون تساقمن اللو أب أوروميا كباب زلو تساقم أوفيكو زبها الودب أب كتما كوينة بسلام مقدي نكفتح كسرحيين تيلو شاني كاب أوفيكو بمنتاي فلا نوفيكو بسلام زك على سحجر نشاني استفلي كخون أي غيلن أب كالوت كابتاتون بتمساسال إيو عتكين موراد حساب جزاء أي غير كاموساد يدلي لعلو كله حسابيو زتأقم تأجمات سناي من محدار انتلعال قلطف ملاش زي مهاب نتأجمات أتتا مخنيات مخانوم كابتوم عبالات بيت مخري حساب رزقربا انتخونا بكل الأمحرة زلعالو حتو تات هزبين مفتاح زسرح زلو سرح بزملكات نزقرب حتو اتوم قدامي منستر مبريه بوم هزب تكلل زرعلوم محبر السباوي بوليتيكاوي لمعاتن سلامن حتو سناي من محدارن مخاني فلتيو إذا حتتات نمفتح منقست انتاي سرحلو የፌደራል መንግስት በትግራይና በአማራ መካከል ዘላቂ ሰላም እንዲመጣ መንግስት ፌደራል አሞንጎ ክልል ትግራይን አምሐራን ውሕስ ሰላም ንክፍጠር አበ ውሳነ ህዝቢ ዝተደረኸ ካይዳ ተተኸተልና ዝበለጸ ምዃኑ ይኣምን ንኽልቲኦም ክልላት ብምልዛብ አንፈት ተቐሚጡ እናሰርሐ ይርከብ ህዝቢ እውን ተመያይጡ እዩ ኮይኑ ግና ምሁራን መራሕቲ ሃይማኖት ዓበይቲ ዓዲ ክልቲኦም ክልላት ዝሐሽ ሓሳብ ኣለና ዝብሉ እንተኾይኖም ብሓጎስ ክንቅበል ኢና ዝተልዓሉ ኩሎም ጸገማት ንኽፍትሑ ሓሳብን ልዝብን ሰዓራይ ክኸውን ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም በዶላር ከመገዳደል በሐሳብ መገዳደር ይሻላል ብዶላር ካብ ምቅትታል ብሓሳብ ምልዛብ ይሓይሽ ካብ ምቅትታል ምልዛብ ንምንታይ ጥይት ብዶላር እዩ ዝዕደግ ዕጥቂ ብኮንትሮባንድ እዩ ዝግዛእ እዚ ንሃገርና ቁጠባ ዝጎድእ ጥራሕ እንተይኮነስ ሰብ ዝቐትልን ርእስና ከይነቕንዕን ዝገብር እዩ በዚ ዝዕወት ነገር የለን ስለ ዝኾነ ናብ ሰላምን ልዝብን ምምጻእ ከም መማረፂና ንወስዶ ጸገም ኢትዮጵያ ሰላም እዩ ዝበሉ እቶም ቀዳማይ ሚኒስትር ኢትዮጵያ ዝሓለፈቶ ታሪኽን ምልዋጥ ብሓባር ንስራሕ ክብሉ ጸዊዖም ካብ ባይቶ ወከልቲ ህዝቢ ከይወፃእና ነቲ ሎሚ ንመበል 30 ዓመት ራብዓይ ዘመን ስሩዕ ዝተኻየደ ዋዕላ በአካል ተረኺቡ መሳርሕትና ፍሳ መብራቱ ዝተዓዘቦም ትዕዝብትታት ይሉ እዮም ስለዚ ቋርሕና መጻኻ ፍሳ ትቅጽል ትፈልጋ ተራይ ሻልሻይ ባይቶ ወከልቲ ህዝቢ ፌደሪ 30 ዓመት ስራሕ ራብዓይ ስሩዕ ኣኼቡ ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ሎሚ ብዕለ ካይዱ ከም ተቀድሙ ኢሉ ኣብ መእተዊ ዜናታትና እውን ጽብጸብ ጸንሐ እቲ ብ28 መስከረም 2016 ዓመተ ምህረት ብፕሬዝደንት ሳህለወርቅ ዘውዴ ንኽልቲኡ ኣብያተ ምኽሪ ዝቐረበ ማለት እውን ባይቶ ወከልቲ ባይቶ ፌዴሬሽንን ማለት እዩ ዘቕረቦ ኣንፈት ስራሕ መንግስቲ
مسارات كرم عبالات تي بايتو لومي نقدماي مينستر ابي احمد بركز ولا حتتات تقريبا ميم تم قدماي مينستر ون كم تقدم يلونا سمعنا يم صنحنا مبرهتات هيوم لو كابتم زهاو مبرهتات كابتم صرحنا يم زيناتات بتوسخي اب كلل امحرا استجبر اواج استنبر اواج حصص وان نيريو نزي كونتات لعلنا حقي اب مخبار مسارات مقبار تم عبالات بيت مخري نتم قدماي مينستر حتو العلم نيرم تي اواج حصصوان لعلنا حقن معسال تباهيل استجبره مخانتم قدماي مينستر ون مبرهي وميم بزي دما انصراو سلام ابتي كلل كم زعسله كلل امحرا كاب مفراس كم زدحنون تزاريبهم لو مخنياتو نزي كغبر زخاله لعلي عاقمتي كلل زخونه صقم صتا بمقطامو يو سلازي حاجز منግስት ፌደራል ስለዘድለየ حاجز መንግስት ፌደራል እትክልል حاتيتو ዋጋ خفيلنا ون ناب نور سلام مليسنا يلنا قصال ون بسلام نزتن لعلنا حقن مرقاص كنقصلينا زل مبرهيم هيوم تم قدما مينستر كالي امنغو كلل تግራይና محران حطو زل عللهم كبابتات لو زي مسرت مغبار ون كابتم آلات بيت مخري حطو تلعيلي تم امنغو كلل تግራይና محران حطو زل عللهم كبابتات حجيز تختله زلاق سلام زرغاغص حادنت حزبي زقدمن انفت مفتحي ندا يناديو كم زلو منغستم تم قدما مينستر العلم يخون بر ناتنا طرح مفتحي كون لو زبل امنت ون كم زيولوت منغستم نزلاق سلام حادنت حزبن زخون مفتحي زلو زخون يخون اكل تمصيو برم خفت خم زخونه بفلاي افتي زراوم ومدرهم زحوم مهرات عبيت عدي مرحت هيمانوت زحشه نجر حزم انت مصيوم قبلوم دلوات مخانم تهزب زدلي ونزي مخانو افتي مبريهم ناينم عند زنبره قريصم يوم زي علبات نخركب دما حز طرح زي خونس بقصالنت بولو دون حزب ون حغا زي خوينو تم مرحت هيمانوت عبد هاك اللي هي كانس بحالون او زي تساتفتن كونو صاوعيتم تقريبا من تم قدما مينستر كالي مس سراويت مكلخال هاجر زملكت حتو تلعيلو لوميو تم قدما مينستر سراويت بعد قطرح زي كونس حبره بهراوي ملكع نخهلو انت هاجر نخمسل فقر هاجر نخهلو ون صعر تغيرو زتحنص مخانو ام مبريهم انجليصم يم السراويت ابزخونه خرنا ايتيوبيا صقم بزغاطمه قصري قديمو زبصح نهلونا ايتوبيا ون زموت مخانو اب بزحت كبابتات ايتوبيا ون كم زموته سلازي زي سراويت زي زصلمو حتى اب سراويت زي حتى زلعلو اكلات صرا ايتوبيا مخانم ايتوبيا زي فوتو اكلات مخانم كاب درغيتهم كاب زغبرو زلو صلمه دما نخقطو تم قدما مينستر العلم يوم مزيت حيز قدم اب زينا خاف تقلصو هم زنبركا ابرش امرخب تحفاش زرأي صقمات ويم موزع زي ترغاغص حبريتان زغبر سرعه قصصر ون حتى تلعيل لميو منالبات مزيته تحيزو اب مرخبي حفاشات استات 120 زاخلو ميدياتات كم زلو بمغلاص مرخب تحفاش ايتوبيا مالتي هو مرخب حفاش ملعلي ملمعون معناون مخانون ازخاخيرم يوم ربح هاجر حزبنا قديمهم صرحو كم زلو بانصارو دما ربح حزبن هاجرن احليفهم زهو ميدياتات ون كم زلو تم قدما مينستر العلم يوم منالبات فقاد انتوسدو تم ميدياتات او وشتا هاجر كوينم فقاد انتوسدو انتصرحن استفالالي خنتات كم زلو ازي دما ناي اجام متحواس كم زلو في ميدياتات ربح هاجر ويم تقم هاجر احليفو زهب ميديا ناي ايتوبيا زي ابقصالنا سرعات قصصر كبرولو كم زغبا ناب سرعات نخملسو ويم ناب سرعات نخااتو كم زسرحون تم قدما مينستر ابراهيم يوم كالي مس قعزينا قحلت بالشوات سرار حز ملكت زلعلوم زتلعل كافتم آلات بيت مخري نيرم يوم منغستون بقصالنا تكسرح خمزلو مبرهي هي متم قدما مينستر قعزينا قحلتن تي نايم زي تطعم لقال كمزلو وسد كلو تكال زفرس فلحو ايو بماليم غليصم انتي مالتي زي اب حدا تكال قعزينا بقعزينا بالشوا سرار حب قحلت زتنخاخ سب ويم اكل انتهاليو كاب حلافي ون كاب اكسبرت ون تهاليو اف مليو ويدما نا اسرار حتى طويل كسرح خم زي يخل وشتي تتكال نمفراس ويم خاطر تتكال ناولع زنبر ناي سناي محدار
ጠንቅ ምዃኑ ገሊጾም እዮም ተግባር ግዕዚና ንምቁፅጻር እውን ብመንግስቲ ደረጃ ዝሓለፉ ዓመታት መልዕል ገይሮም ካብ ቤት ምክሪ እውን መልዕል ገይሮም ኮሚቴ እውን ኣጣይሾም ንምቁፅጻር ተመኪሩ ነይሩ እዩ ግን መጸገሚ ሕልኽላኽ ዝበዝሖ ህልውና ሃገር ዝፍትን ብምዃኑ بقليلو كنفتحو ويم كنسغرو زي خالنا ጉዳይ ኢሎም እዮም ገሊጾም ወቶም ቀዳማይ ሚኒስተር ጀሚርና بقليلو ክንሓልፎ ዘይخالنا ለምክንያት ከዓት ሕልኽላኽነት ናይ ትግዕዚና ዘለዎ ዕንቆትን ምዃኑ ብስሩውን ካብ ኢትዮጵያ ሓሊፉ ዓለም ለኻው ጸገም ምዃኑ እቲ ናይ ተግባር ግዕዚና እዮም ቶም ቀዳማይ ሚኒስተር ገሊጾም ስለዚ እቲ ትካላይ መስርሕ ብምዕረራይ በቀጻልነት እውን ቃልሲ ብምግባር ተቀጻላይ ወለዶውን ናይ ቁጠባ ተሃገር ሓፍ ብምማልውን ተሰብ ላብ ግዕዚና ዝኣት ዘሎስ ናይ ቁጠባ ጸገም ይውን ተዋሂሉ ስለዝውሰድ ሱ ብምዕራይናቱ ትካላይ መስርሕ ብምትእትታው ክፍታሕ ክቅረፍ ዝኽእል ተግባር ምዃኑ እዮም ቶም ቀዳማይ ሚኒስተር ኣልዒሎም ካሊ ዛዕባ ዲፕሎማሲ እውን ተላዒሉ ካብ ዝነበረ ሕቶ እዩ ብፍላይ ፖሊሲ ወጻኢ ኢትዮጵያ ቶም ቀዳማይ ሚኒስተር ክምልስ ከለዉ ሓቢርካ ምንባር መሰረት ዝገበረ ፖሊሲ ከም ዘለዋ እዮም ተዛሪቦም ሓቢርካ ምንባር ዝዓለመ ሓቢርካ ምርባሕ ከም ዝከኣል ኣብ ርሑቕ ኮነ ኣብ ቀረባ ምስ ዘለዋ ሃገራት እውን ሓበራዊ ረብሓ መሰረት ዝገበረ ፖሊሲ ከም ትኽተል ኢትዮጵያ እዮም ኣብሪሆም ስለዚ እቲ ፖሊሲ ናይ ኢትዮጵያ ወይ ኣብ ዲፕሎማሲ ዝሰርሑ ዘለዉ ስራሕታት እውን እዚ መሰረት ዝገበረ ምዃኑ ምስ ብሪክስ እዚ ተታሒዙ ኣባል ብሪክስ ምዃን ንዝኾነ ሃገር ምጉዳእ ከም ዘይኮነ ኣብ ኣባል ብሪክስ ምዃን ልክዕ ከምቲ ኣባል መስረትን ሕብረት ኣፍሪካ ምዃኑ ልክዕ ከምቲ መስረት ሊግ ኦፍ ኔሽንስ ምዃኑ ካልእ ዝተፈለየ ነገር ከም ዘይብሉ እዚ ድማ ሓቢርካ ንምስራሕን ብማዕርነት ንምንባርን ብምትሕብባርን መንፈስ ዘንብር እምበር ንዝኾነ ሃገር ወይ ንዝኾነ ኣካል ንምጉዳእ ተዋሂሉ ዝጣየሽ ከም ዘይኮነ ስለዚ ኣባል ብሪክስ ምዃኑ እውን ብዙሓት ሰባት ሕቶ ዘልዕልሉ ምክንያት ኣብ ቁጠባ ኣብ ዲፕሎማሲ ኣብ ፖለቲካ ናይ ባዕሉ ዝኾነ እጃም ከም ዘለዎ ንዙ ተዋሂሉ ዝተገበረ ምዃኑ እውን እቲ ናይ ኣባልነት ብሪክስ ኣብ ቀረባ ግዜ ዝተጸንበረት ሃገር ከም ምዃና ኢትዮጵያ ዘልዕልዎ እዩ ካብቶም ብዙሓት እቶም ውሕዳት እዚኦም ኣልዒሉ ኣብ መወዳእታ እቲ መማሓየሺ ሞሽን እውን ሕቶን መልስን ብዘለዎ ብዝተዓጀበ ብዘይ ተቃውሞን ድምፂ ተዓቅቦን ብምሉእ ድምፂ እቲ ህዝቢ ተወካዮት ምክንያት ወይ እቲ ባይቶ እቲ ናይ ንማዓንቲ መማሓየሺ ሞሽን ኣጽዲቑ እዩ ኣብርሃም ብጣዕሚ ጽቡቕ ሕራይ ብሳ ንዝሃብካና ስፍሕ ዝበለ መብራሪ ብጣዕሚ ይመስገን ክቡራት ተመልከትና ዜናታትና ሕዚ እውን እንዳቐጸሉ እዮም ዝርከቡ ናብቲ ዝቕጽል ዜና ክሓልፍ ካብ ዝተዛብዐ ትርኽቲ ብምውፃእ ናይ ሓባር ዝኾነ ሓድነት ዝፈጥር ትርኽቲ ምህናፅ ከም ዝግባእ ቀዳማይ ሚኒስትር ኣብዪ ኣሕመድ ገሊፆም ኣብ ስሩዕ ኣኼባ ቤት ምክሪ ተወከልቲ ህዝቢ ፌደርኢ እቶም ኣባላት ባይቶ ተወከልቲ ህዝቢ ምስ ታሪክን ትርኽትን ተታሒዙ ሕቶ ኣልዒሎም ነይሮም ንፀብጻብ ሙሉ ግርማይ ደሃብ ያሲን ኣባላት ባይቶ ተወከልቲ ህዝቢ ካብ መንጎ ዘልዕልዎም ሕቶታት ውሽጢ ታሪክን ትርኽትን እቲ ሓደ ነይሩ ኣብ ኢትዮጵያ ዝተዛብዑ ዛንታታት ሃገር ንፈተና እንዳሰጥሕዋ ምዃኑ ኣባላት ባይቶ ተወከልቲ ህዝቢ ገሊፆም እዮም የአልገዛም ባይነት ምሳሌ ሆነው ተምሳሌታዊ ግዛእን ባህላይነት ኮይኖም ጸለምቲ ህዝብታት ንኽንቀሳቀሱ መንፈስ ሓርበኛ ዝፈጥሩ ጀጋኑ ህዝብታት እንዳሃለና ንኹላን ሓደ ዝገብር ትርክቲ ምህናፅ ዝኣበይና ብመብዛሕቲና ቅቡልነት ዘለዎ ሃገረ መንግስቲ ምህናፅ ዝኣበይና ኣፈላላይና መኻል ኣብዩና ተመቃቂልና ካብ ዓርሰ ጎንፂ ንኽንጸንሕ ኮይንና ኢና ክቡር ቀዳማይ ሚኒስተር ኩላና ከም ሃገር ብሓደ ልቢ ከኣኻኽብ ዝኽእል ትርክቲ ብምህናፅ ናይ ኣተሓሳስባን ተግባርን ሓድነት ብምፍጣር ተቐባልነት ዘለዎ መንግስቲ ንምህናፅ ዘሎ ምርሓቕ ንምቅርራብ ብወገን መንግስቲ ታይ ስራሕቲ ይስርሐሎ ቀዳማይ ሚኒስትር ኣብዪ ኣሕመድ ኣብ ምላሾም ኣብ ክንዲ ንጽልን ዝተዛብዐ ዛንታን ሓደ ዝገብርን ንኢትዮጵያ ክብዘብል ሃገራዊ ትርክቲ ምፍጣር ከም ዝግባእ ሓቢሮም ትርክታችን የተስተካከለ ቢሆን ይጠቅማል የሚል እምነት ነው የኛ መንግስት ትኩረት መንግስትና ሙዕሪ ተዝኸውን ይሐይሽ ዝብል እምነት እዩ ዘለዎ ነዚ ንውን እዩ ናይ ሓባር ተረኽ ሓደ ዝገብር ንኢትዮጵያ ልዕል ዘብል ይኹን ተዘይኮይኑ ግና ኣይዕወትን ኣይዋፅን ናትና ከይኣክል ደቅና ንኽጽገሙ እዩ ዝገብር ኣባና ከኣክል ተደሊና ሓደ ዝገብር ተረኽ ምፍጣር ምህናፅ ነዚ እውን ብንቕሓት ምስራሕ የድሊ ለዚህ ፍቱን
መድኃኒት ይሆናል ብሎ ነዚ ፍቱን መድኃኒት ይኸውን እዩ ኢሉ መንግስቲ ዝኣምኖ ብሄራውነትን ሓርበኝነትን ትርኽቲ ምዃኑ ኣብ መደረ ክብርቲ ፕሬዝዳንት ተመላኺቱ እዩ። ብሄራውነትን ትበሃል እንታይ ማለት እዩ? ካብ ብሄርተኝነት ዝተፈለየ ድዩ ወይስ ተመሳሳሊ? እኛ ብሄራዊነት ያልነው የጋራ የሆነ ንሕና ብሄራውነት ዝበልናዮ ናይ ሓባር ዝኾነ ንኹሉ ዝሓቁፍ ዘይኸፋፍል ተረኽ ንህነጽ ኢና ንብል። እዚ ማለት ናይ ሓደ ብሄር ወይ ድማ ዘውዳዊ ይኹን ማለት ኣይኮነን። ናብ ሃገራዊ ምርድዳእን ተቐባልነት ዘለዎን ሃገረ መንግስቲ ንምጽናዕ ተሓሲቡ ዝተተለመ ኮሚሽን ሃገራዊ ምክክር እውን ኣብቲ ቤት ምኽሪ ሕቶ ካብ ዝተለዓለሎም ጉዳያት እቲ ሓደ እዩ። የሀገራዊ ምክክሩ ሂደት ከይዲ ሃገራዊ ምክክር ደንጉ እዩ። ኣብቲ ከይዲ ዝተፈላለዩ ሓይልታት ፖለቲካ ብፍላይ ዕጡቃት ሓይልታት ካብ ፈለምኡ እናሳተፈ ዘይምዃኑ ናይቲ ከይዲ ኣሳታፋይነት ኣብ ሕቶ ዘእቱ እዩ ብዝብልን ምንቅስቃስ እቲ ኮሚሽን እውን ብግልፂ ኣይረአይን በማለት ዝተፈላለዩ ክፍልታት ሕብረተሰብ ሕቶ ይልዕሉ እዮም። በከፍተኛ ትጋትና ጥራት ለመስራት ሙከራ ያደረጉ እንደሆነ ብዝለዓለ ጽሬትን ተወፋይነትን ንምስራሕ ይጽዕሩ ምህላዎም ግዜ ወሲዱ መሰረት ዘለዎ ተኣማኒ ንብዙሓት ዘሳተፈ ስራሕ ንምስራሕ ምዃኑ ምስ ብዙሓት ክፍልታት ማሕበረሰብ ይራኸቡ ምህላዎም ኣብ ዝቕጽሉ እዋናት ዝሐሸ ውጽኢት ከም ንሪእሉ ገለጻ ገይሮምልና እዮም። ተተሓጊዞም ዝሐሸ ውጽኢት ከም ዘምጽኡ እዮም ዘመላኽት። ብምዃኑ እውን ክንሕግዞም ይግበአና። ኢትዮጵያውያን ኣፈላላዮምን ሕቶኦምን ብጠመንጃ ንምፍታሕ ካብ ምሕሳብ ዘተን ምክክርን ክመርጹ ከም ዝግባእ ተገሊጹ። ነዚ ተባሂሉ ዝተጣየሸ ኮሚሽን ሃገራዊ ዘተ ዕድል ምጥቃም ከም ዝግባእ እውን ቀዳማይ ሚኒስትር አብይ አሕመድ ኣልዒሎም እዮም። ሕቶ ልምዓትን ፖለቲካን ኢትዮጵያ ንምምላስ ፓርቲ ብልጽግና ናብ ህዝቢ ቀሪቡ እናሰርሐ ምዃኑ ቀዳማይ ሚኒስትር አብይ አሕመድ ገሊጾም። ኣብ በብ ከባቢኡ ዝለዓሉ ሕቶታት ንኻልእ ከባቢ ሕቶ ዝፈጥሩ ክኾኑ ከም ዘይግባእ እውን ወሲኾም ሓቢሮም። አንድ ከባቢ ላይ የሚነሳ ጥያቄ ኣብ ሓደ ከባቢ ዝለዓል ሕቶ ነቲ ከባቢ መልሲ ተተዋሂቡ ንኻልእ ከባቢ ድማ ሕቶ ይኸውን እዩ ኢልና ክንሓስብ ይግባእ። ንኣብነት ኦሮሚያ ክትግንጸል ይግባእ፣ ሪፐብሊክ ኦሮሚያ ክትፍጠር ይግባእ ኢሉ ዝኣምን ሓደ ጉጅለ ተሃልዩ ነቲ ኻሊእ መልሲ መሃብ ማለት ንኻልእ ሕቶ ኣይፈጥርን ማለት ኣይኮነን። እቲ ኻሊእ ከመይ ከምዚ ይግበር ሃገርና ንምንታይ እያ ትግንጸል ክብል ይኽእል እዩ። ነቲ ሓደ መልሲ እንትኾን ነቲ ኻሊእ ድማ ሕቶ እዩ። እዚ ከይኸውን ሃገራዊ ኣረኣያ ክፍጠር ይግባእ። ዜና ዕዳጋ ኣብዚ ሕዚ እዋን ሓፈሻዊ ፍርያት ውሽጢ ዓዲ ኢትዮጵያ 164 ቢልዮን ዶላር ከም ዝበፅሐ ቀዳማይ ሚኒስትር አብይ አሕመድ ገሊጾም። ኣብ ቁጠባዊ ምንቅስቃስ ኣመልኪቶም ኣብ ዝሃብዎ መብርሂ ሃገር በቀል ትልሚ ልምዓት ቁጠባ ብምሕንፃፅ ናብ ስራሕ እንትእቶ ስብራትን ዘይምምጥጣንን ማክሮ ቁጠባ ስለ ዘሎ ምጽጋን የድሊ ብዝብል ከም ዝተጀመረ ገሊጾም። ብካልኣይ ደረጃ ድማ ኣብ ከባቢ ንግዲ ምዝማንን ምምሕያሽን ሽቶ ተታሒዙ ከም ዝተኣተወ ኣብሪሆም። ናይ ኩሎም ዓውድታት ቁጠባ ዓቕሚ ምድንፋዕን ዓቕሚ ምፍጻም መንግስቲ ምዕባይን እውን ቀንዲ ዕላማታት ሃገር በቀል ትልሚ ልምዓት ከም ዝኾነ እዮም ተዛሪቦም። ካብዚ ብምብጋስ ኣብ ዝሓለፉ 5 ዓመታት ኣብ ኢትዮጵያ ኣብ ዓለም እውን ዘጋጠመ ተፈጥራውን ሰብ ሰራሕን ጸገም ኣጋጢሙ ከም ዝነበረ ተዛሪቦም። ኩናት ለበዳ ቫይረስ ኮሮና ምዝባዕ ስርዓት ንግዲ ዓለም ዘስዓቦ ጽዑንቶ ከም ዝነበረ ብምሕባር እዚ ኩሉ እናሃለወ ግን ኩለ መዳይ ኣንፈት ልምዓት ቁጠባ ስለ ዝተኸተልና ኣብ ታሪኽና ንፈለማ እዋን ጂዲፒ ኢትዮጵያ ኣብ ውሽጢ 5 ዓመት ደብል ከዓቢ ክኢል ኢሎም። ኣብዚ ሕዚ እዋን ጂዲፒ ኢትዮጵያ 164 ቢልዮን ዶላር ከም ዝበፅሐ ዝሓበሩ እቶም ቀዳማይ ሚኒስትር እቲ ዳታ ብመንግስቲ ኢትዮጵያ ዝወፀ ዘይኮነስ ጸብጻብ IMF ከም ዝኾነ እዮም ኣገንዚቦም። ሓፈሻዊ ዕቤት ቁጠባ ካብ ኣፍሪካ ይኹን ካብ ዓለም ኣብ ዝለዓለ ብርኪ ከም ዝርከብ ብተግባር ዝርአ ዘሎ ሓቂ ከም ዝኾነ ገሊጾም። ኣብ ሕድሕድ ኢትዮጵያዊ ጭቡጥ ውፅኢት እናምፀ ይርከብ ዶ? ሕድሕድ ጸገም ተፈቲሑ ዶ? ምኽባር ናብራን ካልኦት ጸገማትን ተፈቲሖም ዶ ዝብል ሕቶ ግን ኣብ ሓፂር እዋን ዝፍታሕ ጉዳይ ስለ ዘይኮነ ቀንዲ ስራሕ መንግስቲ ንምዕባለ ኣድላይ መሰረት ምንባር እዩ ኢሎም።
ቀዳማይ ሚኒስትር አብይ አሕመድ ካብ ኣባላት ባይቶ ወከልቲ ህዝቢ ንዝተልዓሉ ሕቶታት ምላሽ ሂቦም ቶም ቀዳማይ ሚኒስትር ኣብ መብርሂኦም ብሓፈሻ ባንክታት ንልቓሕ ካብ ዘቕርብኦ 547 ቢልዮን ብር እቲ 86 ሚእታዊ ንውልቂ ዓውዲ ዝቐረበ ከም ዝኾነ ገሊጾም ካብቲ ዝቐረበ ልቓሕ እቲ 15 ሚእታዊ ንሓረስታይ ብፅሒት ከም ዘለዎ ብምግላጽ ቅድሚ ሕዚ ልዑል ልቓሕ ዝወስድ መንግስቲ እኳ እንተነበረ እዚ ትርጉም ብዘለዎ መገዲ ምቕናስ ተኻኢሉ እዩ ኢሎም ኢትዮጵያ ናይ ውሽጢ ዓዲ ሓዊሱ ዘለዎ ዕዳ ኣብዚ ሕዚ እዋን 31 ሚእታዊ ከም ዝበፅሐ እውን ተዛሪቦም ካብዚ ናይ ወፃኢ ዕዳ ናብ 14 ሚእታዊ ምውራድ ከም ዝተኻእለ ብምግላጽ ኣብ ዝቕፅሉ ሒደት ዓማውቲ ድማ ትሕቲ 10 ሚእታዊ ንምውራድ ከም ዝስራሕ ሓቢሮም ኣብ በጀት ዓመት 2015 ዓመተ ምህረት ብሓፈሻ 23.7 ቢልዮን ዶላር ሸርፊ ወፃኢ ከም ዝተረኸበ እቶም ቀዳማይ ሚኒስትር ኣብ መብርሂኦም ተዛሪቦም ኣብ ዝሓለፉ ዓመታት ቁጠባ ኢትዮጵያ ልዑል ውፅኢት ምምዝጋቡ ቀዳማይ ሚኒስትር አብይ አሕመድ ገሊጾም ምኽባር ናብራ ንምንካይ እናተሰርሐ ዘሎ ስራሕቲ ተጠናኺሩ ክቕፅል ይውን ኢሎም ንጸብጻብ ኣባዲ ወይናይ ናዝሬት በርሂዩ ቀዳማይ ሚኒስትር አብይ አሕመድ ንቤት ምኽሪ ተወከልቲ ህዝቢ ኣብ ዝሃብዎ መብርሂ ካብ ዘለዓልዎም ጉዳያት መንጎ ዘፈር ቁጠባ ሓደ እዩ ቁጠባ ንምንቓሕ ብዝተሰርሐ ሃገር በቆል መምሓሽ ቁጠባ ኣብቲ ዘፈር ብዙሓት ለውጥታት ምምዝጋቦም ሓቢሮም ብፍላይ ብማክሮ ቁጠባ ብዘፈር ኢንቨስትመንትን ካልኦት ቁጠባዊ ትሕዝቶታትን ልዑል ዕቤት ተመዝጊቡ ኢሎም ቁጠባ ኢትዮጵያ ብዝተፈላለዩ ፈተናታት ብምሕላፍ ውፅኢት ምምዝጋቡ ቀዳማይ ሚኒስትር አብይ አሕመድ ገሊጾም ባለፉት 5 ዓመታት ኢትዮጵያ ውስጥ ዓለም ላይም እንዳለ ሁሉ ከፍተኛ ሰው ሰራሽና ኣብ ዝሓለፉ 5 ዓመታት ኣብ ኢትዮጵያ ኣብ ኩሉ ዓለም ከም ዘሎ ሁሉ ልዑል ሰብ ሰራሕን ተፈጥራውን ጸገማት ነይሮም እዮም ኩናት ነይሩ ኮቪድ ነይሩ ስርዓት ንግዲ ዓለም ዘዛብዕ ጽዕንቶ እውን ነይሩ ኣብዚ ኩሉ ውሽጢ በዓለ ብዙሕ ዘፈር ኣንፈተ ቁጠባ ብምስዓብና ኣብ ታሪኽና ንፈለማ እዋን ጂዲፒና ኣብ 5 ዓመታት ውሽጢ ብዕጽፊ ዓብዪ እዩ ንሕና ናብ ቢሮ እንትንመጽእ ጂዲፒ ኢትዮጵያ 84 ቢልዮን ዶላር እዩ ነይሩ ሕዚ ግና 164 ቢልዮን ዶላር ከባቢ በፂሑ ኣሎ እዚ ብመንግስቲ ኢትዮጵያ ዝተገበረ ዳታ ዘይኮነስ ካብ IMF ዝተረኸበ ዳታ እዩ ኣታዊ ነብሰ ወከፍ ውልቀ ሰባት ድማ 882 ዶላር እዩ ነይሩ ሕዚ ብዕጽፈ ዓብዪ ይርከብ ኣብዚ ሃገር ዝርከብ ሸርፊ ወፃኢ በብዓመቱ ወሳኺ እናርኣየ ምዃኑ እውን እቶም ቀዳማይ ሚኒስትር ተዛሪቦም በ2013 21.9 ቢልዮን ያገኘ ነው ኣብ 2013 ዓመተ ምህረት 21.9 ቢልዮን ኢና ረኺብና ኣብ 2014 ድማ 23.7 ቢልዮን ኢና ረኺብና ኣብ መንጎ ክልቲኦም 8.2 ሚልዮን ኣታዊ ፍልሊ ኣሎ ንሎም ዘበን ድማ 25 ቢልዮን ንምብጻሕ ኢና እናሰርሕና ዘለና እኹል ድዮ ይኮነን ኢትዮጵያ ምስ ዘለዋ ዓቕምን ድልየትን መንጽር ክረአ ከሎ እኹል ኣይኮነን ካብ ኣባላት ቤት ምኽሪ ተወከልቲ ስለ ምኽባር ናብራ ዝተልዓለሎም ሕቶታት እውን እቶም ቀዳማይ ሚኒስትር መልስ ሂቦም እዮም የኑሮ ውድነት የኢትዮጵያውያን አንገብጋቢ ጥያቄ ስለሆነ ምኽባር ናብራ ኣጸዳፊ ሕቶ ኢትዮጵያውያን ስለ ዝኾነ ክቡር ቀዳማይ ሚኒስትር እዚኣቶምን ዝኣመሳሰሉን ጸገማት ኣብዛ ዓመት ንምእራም እናተሰርሑ ዘለው ተግባራት ተወሳኺ መብርሂ እንተዝወሃቦ ኢትዮጵያ ውስጥ የኑሮ ውድነት አለ ኣብ ኢትዮጵያ ውሽጢ ምኽባር ናብራ ኣሎ ኣብ ኢትዮጵያ ውሽጢ ሰባት ብምኽንያት ምኽባር ናብራ ንምብላዕ ይጽገሙ ኣለዉ ምንም ሕቶ የብሉን ሓቂ እዩ ኣብ ኢትዮጵያ ውሽጢ ዘይኮነስ ኣብዚ ዘለናዮ 100 ሜትሮ ርሒቖም ዝርከቡ ሰባት ይጽገሙ እዮም ርሑቕ ምኻድ ኣየድልን ምኽንያቱ ከም ጸብጻብ IMF ሕዚ ዘሎ ብርኪ ዝቕባበ ኣብ ዝሓለፉ 40 ዓመታት ዘይተረኣየ እዩ ኣብዚ ናይ ኢትዮጵያ ጸገም ጥራሕ ዘይኮነስ ናይ ዓለም ጸገም እዩ ናይ ኢትዮጵያ ዘጋድዶ ናህር ዋጋ ዓቕሚ ኣታዊና ትሑት ስለ ዝኾነሉ ኩነታትን ንዝሓለፉ ብዙሓት ዓመታት ከይተቋረጸና ዓበየ ስለ ዝመጸ ኣታዊ ሰብን ምዕባይ ናህር ዋጋን ልዑል ጽዕንቶ ኣምጽኡ እዩ ምኽባር ናብራ ንምርጋእ መንግስቲ ዝተፈላለዩ ስራሕቲ እናሰርሐ ከም ዝርከብ እቶም ቀዳማይ ሚኒስትር ዝሓበሩ እንትኸውን ፍርያታውነት ምዕባይ ሓዊሱ መንግስቲ ልዑል ስራሕቲ ምርጋእ ናህሪ ናብራ እናሳለጠ ዝርከብ ኢሎም ቀዳማይ ሚኒስትር አብይ አሕመድ ከኛ አንጻር ምን አደረግን ያላችሁ እንደሆነ
ዝቅተኛ ገቢ ያላቸው ምሳና እንትነጻጸር እንታይ ጌርና እንተልኩም ትሑት ኣታዊ ዘለዎም ዜጋታትና ንኸይ ጉድኡ ሓደ ኣብ ውሽጢ ቁጠባ ዝንቀሳቐስ ሃፍቲ ብልዑል ብርኪ ንምሓዝ ፈቲና ኢና ንኣብነት መሸጣ መኽስን ሃፍቲ መሸጣ ቦንድ ብልዑል ብርኪ ገንዘብ ብምሓዝ ሓጊዙ እዩ ኣፍራያይነት ምዕባይ ኣብ ኢትዮጵያ ውሽጢ ብስርናይ ሩዝ ቡን ቅመማ ቅመም ኣሕምልትን ፍራምረን ኣፍራያይነት ዘይግንዘብ ዝኾነ ኢትዮጵያዊ ኣሎ ኢለ ኣይሓስብን እዚ ዕብየት ብዝተወሰነ መልክዑ ሓጊዙ እዩ ካልእ ኣብ ኣዲስ ኣበባ ስራሕ ዘድልዮ ጉዳይ ገዛ ክራይ እዩ ገዛ ክራይ ሕጊ ውፂና እንተዘይገሪሕናዮ ሰብ በብመዓልቱ ገዛ ክራይ እናወሰኸ ትሑት ኣታዊ ዘለዎም ሰባት እናተጸጊሞም እዮም ነዚ ምትዕርራይ ይግበአና ኣብ ቀረባ እዋን መፍትሒ ከም ዝረክብ ተስፋ ይገብር ብወፍሪ ኢትዮጵያ ተፍሪ ኣብ ዘፈር ኢንዳስትሪ ብሉጽ ኣፈጻጽማ እናተመዝገበ ከም ዝርከብ እውን ተገሊጾም ተመልከትና ሓዚ ድማ ናብ ዜና ወጻኢ ክሰግር ሕብረት ኣውሮፓ ንዩክሬን ካብ ዝሓለፈ ዓመት ጀሚሩ 27 ቢልዮን ዶላር ወታደራዊ ሓገዝ ከም ዝገበረ ሓላፊ ጉዳያት ወጻኢን ጸጥታን እቲ ሕብረት ጆሴፍ ቦሬል ገሊጾም ቦሬል ኣብ ቤልጅየም ብራስለስ ንጋዜጠኛታት ኣብ ዝሃብዎ መግለጺ እተን ኣባል ሃገራት ካብ ዝሓለፈ ዓመት ጀሚረን ንኬቭ ቀጥታ ብዘይኮነ መገዲ ወታደራዊ ሓገዝ ምግባረን ገሊጾም ኣብ መግለጺኦም ድማ ዋላ እኳ ኣብ ማእኸላይ ምብራቕ ሓድሽ ጎንፂ ይለዓል እምበር እተን ሃገራት ንኬቭ ዝገብሮ ሓገዝ ኣይረስዓን ኢሎም ንዩክሬን እንገብሮ ሓገዝ እናወሰኸ ይርከብ ዝበሉ ጆሴፍ ቦሬል ኣብዚ ሕዚ እዋን ዝተገብረ ወታደራዊ ሓገዝ 27 ቢልዮን ዩሮ ከም ዝበፅሐዮም ተዛሪቦም እዚ ቁጥሪ ልዑል ከም ዝኾነ ዝሓበሩቶም ሓላፊ ንወታደራት ዩክሬን ምስልጣን ከም ዝቕጽል እውን ገሊጾም ምስቲ ተታሒዙ ንዩክሬን ተወሳኺ ወታደራዊ ሓገዝ ምግባር ኣብ ዝከኣለሉ ኩነታት ንምምኻር ከም ዝተሓሰበ ምግላጹ ኣርቲ ጸብጺቡ ተመልከትና ዜናታትና ሕዚ እውን ይቕጽሉ ስዕቡ ዜና ስፖርትና ክንከብል እዩ ተኸታቲልና ንመለስ